ፊልምና ጅምር ኣብታ ተፈጥሮኣዊ ጸጋን መልክዕን ዝተዓደለት ኣፍሪካ ናይ ንግሆ ፀሓይ እንትወፅእ እናርአየና እዩ። ወርቃዊት ፀሓይ እናዓጀወቶም ኣብቲ ቤት መንግስቲ ዘለዉ ኩሎም እንስሳት ናብ ሓደ ኣንፈት ምጓዓዝ ይጅምሩ። ሓራምዝ ይስድሩ፣ ዜብራ የጋልዎ፣ ኣዕዋፍ ድማ ይነፍራ። ኩላቶም ናብ ሓደ ኣንፈት ዝኸድሉ ዘለዉ ምኽንያት ብጣዕሚ ጽቡቕ ዜና ስለ ዝተነገሮም እዩ። እቲ ኣብ ቀረባ ግዜ ንጉስ ዝኸውን ልኡል ከም ዝተወለደ። ኣብ ምሉእ እቲ ግዝኣት ኣብታ ዝበረኸት እምባ፣ ኣብታ ዝነውሐት እምኒ ድማ ንጉስ እዚ ኩሉ መሬት ዝኾነ ሙፋሳ ቀኒዑን ማዕሪጉን ጠጠው ኢሉ ንሪኦ። ብትሕቲኡ ኩሎም ኣብ ግዝኣቱ ዝርከቡ እንስሳት እቲ ሓድሽ ንጉስ ንምርኣይ ተሃንጥዮም እናተጸበዩ እዮም። እቲ ፈላጥን በሊሕን መማኸሪ ንጉስ ዝኾነ ራፊኪ እናዘለለ ይመጽእ እሞ ነቲ ሓድሽ ንጉስ ኩሉ ኣብቲ ቤት መንግስቲ ዘሎ ከም ዝሪኦ ናብ ፀሓይ ገጹ ሰፍ የብሎ። ሽሙ ሲምባ እዩ ዝበሃል። ሓደ ዕለት ድማ ንጉስ ክኸውን እዩ። እቶም ኣብ ታሕቲ ዝነበሩ እንስሳት ኩላቶም ርእሶም መድኒኖም ነቲ ሓድሽ ንጉስ ይቕበልዎ። ብተስፋን ሓጎስን ዝተመልአ ደስ ዝብል ሰዓት እዩ ነይሩ። ግን ደስ ዝብል ሰዓት እዚ ኩሉ ሰብ ኣይተሓጎሰሉን። ኣብ ውሽጢ ሓደ በዓቲ ካብቲ ምድላው እዚ ርሒቑ ዓብዪ ሓዊ ንሙፋሳ ዝኾነ ስካር ንረኽቦ። ቀጢንን ብዛዕባ ኩሉ ነገር ዝናደድን ተንኮለኛን እዩ። ኣብዚ ሰዓት እዚ በንጭዋ እናተጫወተ ይጸንሕ። ናብቲ ምድላው ኣይከደን፣ ነቲ ሓድሽ ንጉስ ኣይሰገደን። ኣብ ቀረባ ግዜ ንጉስ ዝኸውን ወዲ ሓዊ ምውላዱ ፈጺሙ ኣይሐጎሶን። ኣብዚ ሰዓት እዚ እቲ ዛዙ ዝበሃል ናይ ንጉስ መልእኽተኛ ናብኡ ይመጽእ እሞ ሓዊ ሙፋሳ ከም ዝደለዮ ይነግሮ። ሙፋሳ ትኹረቱ ይስረቕ እሞ እታ ዝጫወተላ ነበረ እንጭዋ ክተምልጦ እንከላ ተናዲዱ ንዛዙ ክበልዖ እናተዳለየ ይጸንሕ። ግን ሙፋሳ መጺኡ ጠጠው የብሎ። ሙፋሳ ብዝተረጋግዐ ድምጺ ወዱ ዝተወለደሉ ሰዓት ሓዊ ጎኑ ክህሊ እናተጸበየ እንከሎ ንምንታይ ከም ዘይመጽእ ይሓቶ። ስካር ግን ብጣዕሚ እዩ ቀኒኡ ዘሎ። እቲ ዙፋን ንኽወርስ ተረኛ ዝነበረ ንሱ እዩ ነይሩ። ሕዚ ግን እዚ ንእሽተይ ውላድ ኣንበሳ ኩሉ ነገር ወሲዱሉ። ንጉስ ናይ ምዃን ዕድሉ እውን ብኡ ገይራ ከም ዝጠፍአት ይዛረብ እሞ ሙፋሳ ተናዲዱ ናብ ቅድሚት ይሓልፍ። ነቲ ዙፋን ትወዳደረኒ ዲኻ ኣለኻ ኢሉ ይሓቶ። ስካር ፍሽኽ ይብል እሞ ብፍጹም ኢሉ ይምልሰሉ። ምስ ሙፋሳ ተቓሊሱ ፈጺሙ ከም ዘይስዕር ብደንቢ ገይሩ ይፈልጥ እዩ። ክኸይድ እንከሎ ግን ኣብ ውሽጡ ሓንቲ ሕማቕ ሓሳብ ኣልዒሉ እዩ። ሓደ ንግሆ ንእሽተይ ሙፋሳ ገዝጊሱ ይትስእ እሞ ናብ ኣቦኡ ከይዱ ብምትሳእ ኣብ ቤት መንግስቶም እናተንቀሳቐሱ ጸላእቲ ኣትዮም ከይኾኑ ንክከታተሉ ይነግሮ። ሙፋሳ ፍሽኽ ኢሉ ንወዱ ሒዝዎ ኣብታ ዝበረኸት ቦታ ናብታ ዝነውሐት እምኒ ይኸይድ። ኣብኡ ኮፍ ኢሎም ሰንክታ ናይ ንግሆ ፀሓይ ኩሉ ግዝኣቶም ወርቃማን ዘይውዳእን ኮይኑ ይርእይዎ። ካበይ ከም ዝመጽን ናበይ ከም ዝኸድን ዘይረአ ሩባታት ጫፉ ዘይፍለጥ ግዝኣትን። ሙፋሳ ኩሉ ዝርእይዎ ኣለዉ ብርሃን ዝኣተዮ መሬት ናቶም ከም ዝኾነ ይነግሮ። ሙፋሳ ተሃንጥዩ ሓደ ዕለት እዚ ኩሉ ግዝኣት ናተይ ድዩ ክኸውን ኢሉ ነቦኡ ይሓቶ እሞ ኣቦኡ ሓደ ኣዝዩ ወሳኒ ዝኾነ ነገር ይነግሮ። ትኽክለኛ ንጉስ ይሕሊ እምበር ኣይውንንን። ማዕረ ክመስላ ይኽእላ እየን፣ ግን እዘን ዝተፈላለያ ነገራት እየን ኢሉ ንወዱ ይምኽሮ። ድሕሪ እዚ ሲምባ ሓደ ነገር ይስተውዕል። ካብኣቶም ብዙሕ ርሕቕ ኢሉ ብርሃን ዝበሃል ዘይኣትዮ ብጸላም ዝተሸፈነ መሬት ኣሎ። ነቦኡ እቲ ግዝኣት ንሱ ኸ ናህና ኣይኮነን ማለት ድዩ ኢሉ ይሓቶ እሞ ሙፋሳ ገጹ እስር ኣቢሉ እቲ ቦታ ንሱ ንስኻ ክትከዶ ፈጺሙ ኣይፍቀደልካን ናብኡ ኣቢልካ ከይትኸይድ ይብሎ። ሲምባ ነቦኡ ተወሳኺ ሕቶ ክሓትት ዕድል እንከይረኸበ ግን እቲ መልእኽተኛ ዛዙ ይመጽእ እሞ ኣብ ናይ ሙፋሳ ግዝኣት ኣዛብእ እናሃደኑ ከም ዝተረኣዩ ይነግሮ። ሙፋሳ ግዝኣቱ ንምሕላይ ክኸይድ እንከሎ ዛዙ ንሲምባ ሒዝዎ ንኽምለስ ይእዝዞ። ግን ሲምባ ኣብ ገዛ ኮፍ ምባል ፈጺሙ ኣይፈቱን። ኣብ ክንድኡ ናብታ ክንድኡ ትኸውን ናይ ቀረባ ዓርኩ ናላ ይኸይድ። ብዛዕባ እቲ ነቦኡ ዝሓተቶ ጸልማት ቦታ ይነግራ እሞ ንሳ እውን ንኽትሪኦ ብጣዕሚ ትህንጠ። ብሓደ ከይዶም ክርእይዎ ድማ ይደልዩ። እንተኾነ ግን ሕዚ ሓንቲ ችግር እኔቶም። ዛዙ ኩሉ ግዜ ንኽከታተሎም ስለ ዝተኣዘዘ ናብ ዝኸድዎ እናኸደ ይስዕቦም፣ ናብ ዘይፍቀደሎም ክኸዱ እንከለዉ ድማ ክምለሱ ይነግሮም። እቶም ክልተ ኣዕርኽቲ ግን ሓንቲ ሓሳብ ትመጽሎም እሞ ኣብ መንጎ ዜብራ፣ ፍላሚንጎን ካልኦት እንስሳትን ዚግዛግ እናወቕዑ ንዛዙ ክጠፍእዎ ይሞክሩ። ኣብ መጨረሻ ተሳኺዕሎም ንዛዙ ይጠፍእዎ እሞ ናብቲ መቓብር ሓራምዝ ተባሂሉ ዝፍለጥ ጸልማት ቦታ ይኸዱ። ኣብኡ ክበጽሑ እንከለዉ ግን እቲ ቦታ ልዕሊ መጠን መፍርሒ ኮይኑ ይጸንሖም። ብዓበይቲ ናይ ሓራምዝ ኣዕጽምትን ሓሙኽሽትን ኣእማንን ዝተሸፈነ እዩ። ምንም ህይወት ዘለዎ ኣይመስልን። ናላ ኣመና ክትፈርሕ ስለ ዝጀመረት ገዝኦም ተተመለሱ ዝሐሸ ከም ዝኸውን ንሲምባ ተማኽሮ። ግን ሲምባ ንዓኣ ከይሰምዐ እቲ በዓትታት ንምፍታሽ ዝበለጸ ንቕድሚት የምርሕ እሞ ብድሕሪቶም ብጣዕሚ ዘደንግጽን ዘፍርሕን ሰሓቕ ይሰምዑ። ግምጥል ክብሉ ከለዉ ብድሕሪቶም ሰለስተ ኣዛብእ ይረኽቡ። መራሒቶም ሼንዚ ብጣዕሚ ጠምይዋን ዓይና ኣፍጢጣን እያ ትሪኦም ዘላ። ነቶም ካልኦት ወዲ ንጉስ ንኽትበልዕ ብጣዕሚ ከም ዝተሃንጠየት እናነገረቶም ናብኡ ትቐርብ እሞ ዛዙ ኣብ መንጎ ኣትዩ ጠጠው ንኽተብል ይነግራ። ምኽንያቱ ወዲ ንጉስ ምጥቃዕ ማለት ምስ ንጉስ ሙፋሳ ኲናት ምእዋጅ ምዃኑ ይነግራ። ግን ሼንዚ ፈጺማ ኣይተገደሰትን። ንቕድሚት ምጥቃዕ ትቕጽል እሞ እቶም ክልተ ኣናብስ ህይወቶም ንምድሓን ምምላጥ ይጅምሩ። ብውሽጣ ውሽጢ እቲ በዓቲ ንነዊሕ እናጎዩ ድሕሪ ምጽናሕ ክወጹ እንከለዉ ብኻልኦት ብዙሓት ኣዛብእ ተኸቢቦም ይጸንሑ። ሙሉእ ንሙሉእ ተኸቢቦም መምለጢ ኣብ ዘይብሎም ሰዓት ግን ብናይ ሓደ ኣንበሳ ድምጺ ሙሉእ እቲ ከባቢ ክንቅጥቅጥ ይጅምር። ሙፋሳ ብሓደ ኣንፈት ይመጽእ እሞ ነቶም መዛብእ ህይወት ከም ዘይብላ ደርሆ እናሓነቐ እናደርበየ ናብ ወዱ ሲምባ ይበጽሕ። ምንም ምሕረት ብዘይብሉ መንገዲ ከጥቅዕ እንከሎ እቶም መዛብእ ተደናጊጾምን ተጎዲኦምን ናብ ኩሉ ገጽ ይብተኑ። ኣብ መጠረሻ ሙፋሳ ቅንዕ ኢሉ ጠጠው ይብል እሞ ሓንቲ ረቃቕን ከባድን መምርሒት የውርደሎም። ደጊሙ ኣብ ጥቓ ወዱ ፈጺሙ ንኸይረኽቦም። ሼንዚ ጋእ ሰጋእ እንከይበለት ትሰማማዕ እሞ ህይወታ ንምድሓን ትጓየያ ትወጽእ። ገዝኦም ክምለሱ እንከለዉ ኣብ ፍርቂ መንገዲ ይበጽሑ እሞ ሙፋሳ ንናላ ገዛ ሒዝዋ ንኽኸይድ ንዛዙ ይእዝዞ። ንሱ ድማ ምስ ሲምባ ንኽዛረብ ብድሕሪት ይተርፍ። ድሕሪ እዚ ሲምባ ኣብቲ መዓልቲ ንሱ ህይወቱን ናይቲ ቤት መንግስቲ መጻእን ኣብ ሓደጋ ከም ዘእተየ ይነግሮ። ሲምባ ብተግባሩ ሓፊሩ ርእሱ የድንን፣ ግን ድማ ኣቦኡ ከሕፍሮን ርእሱ ከድህኖን ስለ ዘይደለየ ሙዱ ይቕይር እሞ ምስኡ ምጭዋትን ኣብቲ ሳዕሪ ምግምጣልን ይጅምሩ። ጨዋታ ከድክሞም እንከሎ ኣብቲ ሳዕሪ ደቂሶም እናዕረፉ ንላዕሊ ይጥምቱ እሞ እተን ከዋኽብቲ ኣብቲ ቤት መንግስቲ ንሱ ቅድሚኦም ንጉሳት ዝነበሩ ክሞቱ እንከለዉ ከዋኽብቲ ዝተቐየሩ ንጉሳት ምዃኖም ኣቦኡ ንሲምባ ይነግሮ። ኩሉ ግዜ ከም ዝሕልይዎምን ከም ዝምርሕዎምን ድማ ይነግሮ። ኣብታ ምሸት ንሳ ግን እስካር ምስቶም መዛብእ ንኽራኸብ ናብ መቓብር ሓራምዝ ይኸይድ። እቶም መዛብእ መጀመርያ ናብቲ ቦታ ዝመጸ ኣንበሳ ሙፋሳ መሲልዎም ክሃድሙ እናተዳለዩ ይጸንሑ። እስካር ምዃኑ ምስ ፈለጡ ግን ጠምይዎም ስለ ዝነበረ ክበልዕዎ ይኸብዎ። ሙፋሳ ግን ብዛዕባ ግዝኣትኩም ገጢሙ ዘሎ ጥሜት ስለ ዝፈለጥኩ እየ እቶም ክልተ ናእሽተይ ኣናብስ ክትበልዕዎም ሰዲደልኩም ነይረ ኢሉ ፈታዊኦም ምዃኑ ከፍልጦም ይሙክር። ግን ሕጂ ዝዓበየ ውዕል ሒዙሎም እዩ መጺኡ ዘሎ። ንሳቶም ፈጺሞም ከም ዘይጠምዩ፣ ከብዶም ፈጺሙ ከም ዘይጎድልን ክገብር ይኽእል እዩ። ግን ድማ ሙፋሳ ናይ ግድን ክመውት እኒአዎ። እቶም መዛብእ እቲ ሓሳብ ፈጺሞም ኣይፈተይዎን። ግን ከዓ ተመሳሳሊ ሰዓት ከብድኹም ፈጺሙ ኣይጎድልን ክበሃሉ ከለዉ እምቢ ክብሉ ኣይከኣሉን። ኣብ መጠረሻ እቲ ስምምዕ ይውዳእ እሞ ሓድሽ ትልሚ ከውፅኡ ይጅምሩ። ኣብ ዝቕጽል መዓልቲ እስካር ንሲምባ ሒዝዎ ናብ ሓደ ዓሚቕ ሽንጥሮ ይኣቲ። ብኽልቲኡ ገጽ ብነዋሕቲ እምባታት ዝተሓጽረ ሩባ። ድሕሪ እዚ ኩሎም ቅድሚኡ ዝነበሩ ኣናብስ እቲ ዘፍርሕ ናይ ኣንበሳ ድምጺ ምውጻእ ኣብዚ ከም ዝተላመዱ ነጊሩ። ኣብ ዝሓለፈ መዓልቲ ድሕሪ ዝፈጠሮ ችግር ናይ ኣቦኡ ፍቕርን ክብርን ንምርካብ ናይ ኣንበሳ ድምጺ ምውጻእ ክላመድ ከም ዘለዎ ነጊሩ ድሕሪ ደቓይቕ ከም ዝምለስ ቃል ኣትዩሉ ይኸይድ። ሲምባ በይኑ ክተርፍ እንከሎ ሓንቲ ንእሽተይ ጠበቕ ዘፍርሕ ናይ ኣንበሳ ድምጺ ምውጻእ ይላመድ። ኣብ ክንድኡ ግን ንእሽተይ ናይ ድሙ ዝመስል ድምጺ እዩ ዘውጽእ ነይሩ። ደጋጊሙ እናሞከረ እንከሎ ግን እቲ መሬት ሃንደበት ምንቅጥቃጥ ይጅምር። ሲምባ ብፍርሃት ተመሊኡ ንላዕሊ ቅንዕ ክብል እንከሎ መጠረሻ ዘይብሎም ብዙሓት ኣውዑር ናብቲ ሩባ እናወረዱ ይሪኦም። ኣብ ውሽጢ ሰከንዳት እውን እቲ ሽንጥሮ ብኣወራን ነጎዳ ዝመስል ድምጽን ይምላእ። ህይወቱ ንምድሓን ንቕድሚት ክጎይ እንከሎ ሲምባ ዘይፈለጦ ሓደ ነገር፣ እቶም ኣውዑር ናብኡ ዝጎዩ ኣለዉ ሰንኪ እቶም ብላዕሊ ኮይኖም ዘፍርሕዎምን ዝምርሕዎምን ለወዛብእ ከም ዝኾነ እዩ። እዚ ኩሉ ናይ ስካር ሓሳብ እዩ ነይሩ። ሲምባ ህይወቱ ንምውጻእ ኣብ ማእከል ሽንጥሮ ናብ ዝረኸባ ሓንቲ ኦም ብፍጥነት ተሰቒሉ በጭፋሩ ጨቢጡ ሒዛ። በቲ ወገን ኣብቲ ቤት መንግስቲ እስካር ዝሓዘነ መሲሉ እናጎየ ናብ ሙፋሳ ይኸይድ እሞ ሲምባ ኣብ ከመይ ዓይነት ኩነታት ከም ዘሎ የፍልጦ። ሙፋሳ እስካር ዘረብኡ ክውድእ እንከይተጸበየ እናጎየ ወዱ ንምድሓን ይኸይድ። ኣብቲ ሽንጥሮ ክበጽሕ እንከሎ ነቲ ስዒብዎ ዝመጸ ዛዙ ነተን ኣናብስ ንኽጽውዐን ይነግሮ እሞ ኣብቲ ቦታ በይኖም ሙፋሳ፣ እስካርና ሲምባ ይተርፉ። ሙፋሳ ወዱ ንምድሓን ዘሊሉ ናብቶም ዝጎዩ ነበሩ ኣውዑር ይኣቱ እሞ ኣብ ከይዲ ይወቓዕ፣ ይተዓንቀፍ፣ ዋላ የውድቕ ደኣ እምበር ኩሉ ግዜ ንሲምባ ከድሕን ተሲኡ ይቕጽል ነይሩ። ኣብ መጠረሻ ናብታ ኦም ይበጽሕ እሞ ንሲምባ ኣልዒሉ ሓንቲ ዘይጉድአላ ብርኽ ዝበለት እምኒ ይሰቕሎ። ሲምባ ድሕሪ ሕጂ ፈጺሙ ኣይክጉዳእን፣ ግን ሙፋሳ ኣብ ማእከሎም እዩ ኣትዩ ዘሎ። ሓደ ገጂፍ ብዕራይ ብሓይሊ ይወቕዖ እሞ ናብ መሬት ይወድቕ። ደጊሙ ተሲኡ ናብቲ ገደል ክድይብ ይሞክር፣ ግን ድማ ደጊሙ ይጸድፍ። ግን ሕዚ እውን ሙፋሳ ኣይሞተን። ተሲኡ ደጊሙ ናብዚ ገደል ይድይብ እሞ ኩሉ ዝነበሮ ሓይሊ ተጠቒሙ ናብ ጫፍ እቲ ገደል ክድይብ ይሞክር። ግን ኣብዚ ሰዓት እዚ ኣመና ተጎዲኡን ብድኻም ኩሉ ጉልበቱ ወዲኡን እዩ። ኣብታ ናይ መጠረሻ ክፋል እታ ገደል ክበጽሕ እንከሎ ሙፋሳ ብዝርእዮ ነገር ብጣዕሚ ሕጉስ ይኸውን። ምኽንያቱ ዓብዪ ሓው ስካር ከድሕኖ ዝመጸ መሲልዎ ነይሩ። ስቕ ኢሉ ክሪኦ እንከሎ ንኽስሕቦ ብተደጋጋሚ የስታውሶ እሞ ግን ስካር ስቕ ኢሉ እናጠመቶ ድሕሪ ምጽናሕ ብነዋሕ ተጻፍሩ ገይሩ ንናይ ሙፋሳ ኢድ ኣልዒሉ ናብቲ ገደል ይድርብዮ። ሲምባ ኣቦኡ እንትጸድፍ ብሓደ ጫፍ እቲ ገደል ኮይኑ ይርኢ። ንምንታይ ከም ዝጸደፈ ግን ምንም ኣይፈልጥን። እቶም ኣውዑር ክሓልፉ እንከለዉ እናጎየ ይወርድ እሞ ናብ ኣቦኡ ይኸይድ። ውሽጢ እቲ ሽንጥሮ ኣቦኡ ምንም ከይተንቀሳቐሰ ደቂሱ ይጸንሖ። ብተደጋጋሚ ዋላ ይጸዋዕ ደኣ እምበር እቲ ጅግና ንጉስ ስለ ዝሞተ ንወዱ ፈጺሙ ኣይመለሰሉን። ሲምባ እንታይ ከም ዝገብር ጠፊእዎ ኣብ ሕቑፎ ኣቦኡ ደቂሱ እናበኸየ ይጽበ። ግን ብዙሕ እንከይጸንሐ እስካር ይመጽእ እሞ ንሲምባ ክንዲ ምጽንናዕ ኣቦኻ ሞይቱኒ ብሰንክኻ ስለ ዝኾነ ኩሉ ሰብ ጥፍኣተኛ ክገብረካ እዩ። ካብዚ ኩሉ ክተምልጥ ተደሊኻ ጉየ፣ ፈጺምካ ድማ ጠጠው ከይትብል ንድሕሪት እውን ከይትጥምት ኢሉ የፈራርሖ። ናይ ጥፍኣት ስምዒት ዝሰዓሮ ሲምባ ብፍርሕን ሓዘንን ተሳዒሩ ቃላት ሓወቦኡ ኣሚኑ ናበይ ከም ዝኸይድሎ ዘይፈልጥ ምጉያይ ይጅምር። ንሱ ቁሩብ ርሕቕ ክብል እንከሎ ግን እቶም ሰለስተ ዛብእ ካብቲ ኣወራ ይወፁ እሞ ስካር ቀልጢፎም ንኸርክብዎን ንኽቐትልዎን ይእዝዞም። ሲምባ እቶም መዛብእ ከም ዝስዕብዎ ኣለዉ ክርኢ እንከሎ ቅድሚ ሕጂ ጎይዎ ብዘይፈልጥ ፍጥነት ይጎይ። ግን ንሳቶም ክሕዝዎ ክብሉ ኣብ ሓንቲ ገደል ይንጥልጠል እሞ ኢዱ መሊቕዎ ናብቲ ነዊሕ ገደል ይጸድፍ። እቶም መዛብእ ንታሕቲ ይርእዩ እሞ በዚ ጸዲፉ ክተርፍ ዝኽእል የለን ኢሎም ብምእማን ሲምባ ከም ዝሞተ ርግጸኛታት ምዃኖም ንሼንዚ ይነግርዋ። ግን ሲምባ ብህይወት እኒአ እዩ። እቲ ገደል ወሪዱ ብተእሸኹ ሓሊፉ ናብቲ ሰሃራ እናጎየ ይኸይድ። ብላዕሊ ሓያል ፀሓይ፣ ብታሕቲ ድማ ዝረሰነ ሑፃ እናቃጸሎ ዝብላዕ ምግቢ ኮነ ዝስተ ማይን ከይረኸበ ናበይ ከም ዝኸየዱሎ ዘይፈልጥ ምስዳሩ ይቕጽል። ኣብ መጠረሻ ዝነበሮ ጉልበት ወዲኡ ክስድር ስለ ዘይከኣለ ኣብቲ ሑፃ ይደቅስ። ናብቲ ቤት መንግስቲ ክንምለስ እንከለና እስካር ዝሓዘነ መሲሉ ካብ ዓይኑ ንብዓት እናውረደ እቲ ዘሕዝን ዜና ነተን ካልኦት ኣናብስ ይነግረን። ሙፋሳን ሲምባን ኣብቲ ሓደጋ ከም ዝሞቱ ከድሕኖም ዝተኻእሎ ፍጥነት እኳ ከይዱ እንተነበረ ኣብ ሰዓቱ ክበጽሐሎም ከም ዘይከኣለ ግን ኩሎም እንስሳት እቲ ቤት መንግስቲ ሓዘኖም እንከይወድኡ ናብ ጫፍ እቲ እምኒ ቀስ እናበለ ይድይብ እሞ ናብቲ ዙፋን ዝቐረበ ኣንበሳ ንሱ ምዃኑ ብምንጋር ንባዕሉ ንጉስ ገይሩ ይሸዮም። ነቲ ዙፋን ንሱ ዝፈኻኸሮ ኣንበሳ ከም ዘይህሊ ርግጸኛ ንምዃኑ እውን እቶም መዛብእ ናብቲ ቤት መንግስቲ ይዕድሞም እሞ ኣብ ጎኑ ከም ዝነግሱ ይገብሮም። በቲ ወገን ኣብቲ ሰሃራ ውኑ ዝሰሓተ ሲምባ ኣዕዋፍ ክበልዕዎ እናተዳለዩ ይጸንሑ። ግን ቡምባ ዝተባህለ ሓደ ሓሰማ ዝመስል እንስሳ መጺኡ የባርረን። ብህይወት እኒአ ድዩ የለን ንምርኣይ ንዓርኩ ቲሞን ይጽውዖ እሞ ቲሞን ናይ ሲምባ በላሕቲ ስናን ክርኢ እንከሎ ደንጊጹ ይሃድም። እዚ ኣራዊት እዩ፣ ከምዚ ዝበሉ እንስሳት ንዓና በሊዖም እዮም ዝነብሩ ኢሉ ንቡምባ ሓዲጎሞ ንኽሃድሙ ይነግሮ። ግን ቡምባ እዚ ንእሽተይ ኣንበሳ እዩ፣ እንድሕር ደኣ ተንከባኺቦምን ኣፍቂሮምን ኣዕብዮምዎ ምስ ዓበየ ካብ ካልኦት ኣራዊታትን ሃደንትን ከድሕኖም ከም ዝኽእል ይነግሮ እሞ ቲሞን ንደቓይቕ እናሓሰበሉ ድሕሪ ምጽናሕ እቲ ሓሳብ ብጣዕሚ ይፈትዮ እሞ ምስ ዓርኩ ይሰማማዕ። ሲምባ ክትስእ እንከሎ ቲሞን እና ቡምባ ዓርሶም የላልይዎ እሞ ንምንታይ ናብኡ ከም ዝመጸ ይሓትዎ። ሲምባ ብዛዕባኡ ክዛረብ ስለ ዘይደለየ ሓዲጎም ክኸይድ ይጅምር እሞ ቡምባ ብጎኑ እናጎየ ሓደ ህይወቱ ዝቕይር ወሳኒ ነገር ይነግሮ። ሃኩና ማታታ ሕሉፍ ረሲዕኻ ንቕድሚት ጥራይ ምንባር ዝብል መልእኽቲ ዘለዎ ባህላ እዩ። ሲምባ ቀስ ኢሉ ናብኦም ይጥምት። ኣቦ ካብ ዝመውት ንደሓር ድማ ንመጀመርያ ግዜ ፍሽኽ ይብል። ከምቲ ሃኩና ማታታ ኢሎም ዘምሃርዎ ሕሉፉ ረሲዑ ንቕድሚት ምምሃር ይጅምር እሞ ንገዝኦም ምስኦም ክኸይድ እንከሎ ማንም ኣራዊት ዘይብሉ ብምግብን ጫካን ሩባን ዝተመልአ ዘይውዳእ ምግቢ ዝመልአ ቦታ ኮይኑ ይጸንሖ። እንተኾነ ግን ሲምባ ኣብዚ ፍልይ ዝበለ ኣመጋግባ ክኽተል ይግደድ። ቡምባ ሓንቲ ወዲቓ ዝነበረት ጉንዲ የልዕል እሞ ምግቦም እቶም ኣብ ውሽጢ ዝጸንሑ ብዙሓትን ዝተፈላለየ ዓይነት ዘለዎምን ሓሳኹት ምዃኖም እናኾርዐ ይነግሮ። ሲምባ ክጥምቶም ከሎ ብጣዕሚ የጽልእዎ፣ ግን ኣመና ጠምይዎ ስለ ዝነበረ ዓይኑ ተዓሚቱ ሓንቲ ይጥዕም እሞ ፈትይዎ ስለ ዝነበረ ካልኣይቲ ይደግም። እቲ ዕለት ንሱ ድማ ሓድሽ ህይወቱ ዝጅምረሉ ቀዳማይ መዓልቲ ይኸውን። ግዜ ክሓልፍ እንከሎ እቲ ንእሽተይ ብጣዕሚ ፈራሕ ዝነበረ ኣንበሳ ዓብይን ምዕሩግን ኣንበሳ ይቕየር። ሲምባ ምስ ክልተ ኣዕሩኽቱ ቲሞን እና ቡምባ ኮይኑ ሙሉእ መዓልቲ እናበልዑን እናሰሓቑን እናተጫወቱን እናደቀሱን እዮም ዘሕልፍዎ። ሲምባ ሕሉፎ ድሕሪት ቀቢሩ ክገድፎ ክውስን እንከሎ ኩሉ ሕማሙን ቃንዝኡን ጣዕስኡን ብናይ ሃኩና ማታታ መምርሒ ንድሕሪት ይገድፎ። ናብቲ ቤት መንግስቲ ክንምለስ እንከለና ዶ ኩሉ ነገር እናተባላሸ እዩ። እስካርን እቶም መዛብእን ኩሉ ነገር እናሃደኑ ኣሰሩ እዮም ዘጥፍኦ ዘለዉ። ክወቅልን ንኽሓውን ዝገድፍዎ ነገር የለን። እቲ ሓደ ግዜ ብለምለም ሳዕርን ብብዙሓት እንስሳትን መሊኡ ዝነበረ ዓዲ እውን ሙሉእ ንሙሉእ በሪሱ ቆጻል ነገር ዘይትርእየሉ ሰሃራ ይቕየር። እቲ ሓደ ግዜ ናይ ማዕረግን ናይ ዙፋንን ምልክት ዝነበረት ነዋሕ እምኒ እውን ህይወት ዘይብላን ሓሙኽሽቲ ዝተሸፈነትን እያ ኮይና ዘላ። ኣብዚ ግዜ እዚ ዓቕላ ወዲኣ ዝነበረት ኣዲኡ ንሲምባ ዝኾነት ሱራቢ ናብ ሙፋሳ ትቐርብ እሞ እቲ ስነ ስርዓት ዘይብሉ ናይ መዳን መንገዱ ንኹለን እንስሳት ይውድአንን የጥፍአንን ከም ዘሎ ትነግሮ። እስካር ግን ክሰምዓ ኣይደለየን። ኣብ ክንድኡ ናቱ ንግስቲ ንኽትከውን ክእምና ይሞክር። ግን ፈቓደኛ ስለ ዘይነበረት ንዓኣን ነተን ካልኦት ኣናብስን ንኽቐጽዕ መጀመርያ ንሱ ክበልዕ እዩ፣ ድሕሪኡ እቶም መዛብእ፣ ድሕረ ዛብእ ድማ ንሰን ንኽበልዓ ሕጊ የውጽእ። እንተኾነ ግን እቶም መዛብእ ብድሕሪት ምንም ከም ዘይገድፉ ዝፍለጥ ነገር እዩ ነይሩ። ናላ እዚ ኩሉ ድምፂ ኣጥፊኣ እናሰምዐት ትጸንሕ እሞ ዓቕላ ስለ ዝወደአት እቲ ምሸት ንሱ ሓገዝ ንኽትእልሽ ቀስ ኢላ ክትወጽእ ትሞክር። ግን ተሲኡ ዝጸንሐ እስካር ጨናኣ ይመጾ እሞ ቀስ ኢሉ እናተኸታተላ ድሕሪ ምጽናሕ ንኽረኽባ ንእሽተይ ይተርፎ። ግን ኣብታ ትኽክለኛ ሰከንድ ዛዙ ይመጽእ እሞ ትኹረቱ ይሰርቆ። እስካር ምስ ዛዙ እናተጓየየ ናላ ወፂኣ ካብቲ ቦታ ተምልጥ። እቲ ወገን ሲምባ ምስ ክልተ ኣዕሩኽቱ ጽቡቕ መዓልቲ ውዒሉ ከዋኽብቲ እናረአየ እንትድቅስ ቡምባ እንታይ ምዃነን ይሓቶም። ቲሞን ኣብ ሰማይ ዝነፍሩ ዓበይቲ ዝበርሁ ሓሳኹት ምዃኖም ይዛረብ። ሲምባ ግን ፍሽኽ ይብል እሞ ሓደ ግዜ ቆልዓ እንከሎ ኣቦኡ ዝነገሮ ነገር ይነግሮም። እቶም ከዋኽብቲ ዓበይቲ ሕሉፋት ንጉሳት ምዃኖም። ቲሞን እና ቡምባ ግን ስለ ዘይኣመንዎ ብዘይ ምቁራጽ ምስሓቕ ይጅምሩ። ዝተረበሸ ሲምባ ሓዲግዎም ይትስእ እሞ ከይዱ ንወይኑ ይድቅስ። ሕሉፉ ክርስዖ ዋላ ይሞክር ደኣ እምበር መሊኡ ከም ዘይወጸሉ ግልጺ እዩ ነይሩ። ክድቅስ እንከሎ ንእሸይ ቅንጣብ ጨጉሩ ካብ ገጹ ነፊራ ምብራር ትጅምር እሞ ንፋስ ሓዚሉ ናብ ማእከል ሩባ የእትያ። ግን ሓንቲ ንእሸይ ዒፍ ትረኽባ እሞ ሰፈራ ክትሰርሐላ ሒዛታ ናብ ካሊእ ክፋል እቲ ጫካ ትኸይድ። እዛ ቁራጽ ጨጉሪ እዚኣ ዳርጋ ምሉእ ኣፍሪካ ብዝተፈላለዩ መንገድታትን መልክዕን እናተጓዓዘት ትጸንሕ። ኣብ መጠረሻ እውን ናብቲ ራፊኪ ዝበሃል ሲምባ ክውለድ እንከሎ ዝተቐበሎ ዋዓግ ትበጽሕ። ራፊኪ እታ ቁራጽ ጨጉሪ እናጠመታ ድሕሪ ምጽናሕ ብጣዕሚ ሕጉስ ይኸውን እሞ እናሰሓቐን እናደረፈን ኣብታ ዝነበረላ ኦም ሓደ ነገር ምስኣል ይጅምር። ሲምባ ብህይወት እኒኦ እዩ፣ እቲ ንጉስ ክምለስ እዩ ድማ ይብል። እዚ ቅጽል ንግሆ ቡምባ ምስ ኣዕሩኽቱ እናተንቀሳቐሰ እንከሎ ናላ በዚ መጺኣን ከይተባህለት ተዘንግዖ እሞ ክትበልዖ እናሰዓወቶ ትጸንሕ። ተደናጊጹ ዝነበረ ቲሞን ህይወቱ ንምድሓን ከሽክዓን ከታልላን ኩሉ ዝተቓሎ ይገብር። ግን ናላ ኣመና ፈጣን ስለ ዝነበረት ከምልጠላ ኣይከኣለን። ካልእ ዝኸደሉን ዘምልጠሉን መንገዲ ከም ዘየለ ስለ ዝፈለጠ ብፍጥነት ናብ ሲምባ ገጹ ይኸይድ። ሓንቲ ዕጽውቲ ቦታ ክበጽሕ እንከሎ እውን ሲምባ ብቕድሚት ይመጽእ እሞ ምስ ናላ ተጠማጢሙ ክቃለስ ይጅምር። እናተጻፍዑን እናተገማጠሉን ድሕሪ ምጽናሕ ሲምባ ተሳዒሩ ናላ ብላዕሊ ኮይና ትጸቕጦ። ግን እዛ ባእስን እተን ምንቅስቓሳትን ፈጺመን ኣይሓደሽኦን። ይትስእ እሞ ናላ ኢሉ ክጽውዓ እንከሎ ንሳ እውን ሲምባ ምዃኑ ትፈልጥ። ሕጉሳት ኮይኖም ቲሞንን ቡምባ እናረኣይዎም ደጊሞም ምርኻቦም የብዕልዎ። ድሕሪ እዚ ፍሽኽታ ኣይጠፍእ እሞ ኣብ ቤት መንግስቲ ድሕሪ ንሱ ምጥፍኡ ኩሉ ዘጋጠመ ነገር ትነግሮ። እቲ ዓዲ ሰሃራ ምቕያሩ፣ ኩሎም እንስሳት ምጥፍኦምን እቶም መዛብእ ንጉሳት ምዃኖምን ምስኣ ንኽምለስን ንጉስ ኮይኑ ንኹሎም ኣናብስ ነጻ ንኸውጽኦምን ትነግሮ። ግን ሲምባ ሕሉፍ ከም ዘይቅየርን እዚ ሽንጥሮ እዚ ሕጂ ገዝኡ ከም ዝኾነን ነጊሩ ክምለስ ከም ዘይደሊ የፍልጣ። ናላ እዚ ክትሰምዕ እንከላ ስቕ ኢላ እናጠመተቶ ትጸንሕ እሞ ንስኻ ሲምባ ነይርካ እምበር ሲምባ ኣይኮንካን፣ ፍጹም እቲ ዝፈልጦ ንጉስ ኣይኮንካን ኢላ ዋላ ሓንቲ ግዜ ንድሕሪት ከይተገምጠለት ሓዲጋቶ ትኸይድ። ሲምባ እቲ ምሸት ንሱ ርእሱ ተረቢሹን ብዙሕ ድምጺ መሊኡን ኣብቲ ጫካ እናተንቀሳቐሰ ይጸንሕ እሞ ኣብ መንጎ እቲ ኣእዋም ሓደ ዘይፍለጥ ዋዓግ ኮፍ ኢሉ ይጸንሖ። ሲምባ ሓሊፍዎ ክኸይድ ይሞክር፣ ግን ብዘይምቁራጽ እናሰሓቐን እናሰዓወን ይጸንሕ። ድሕሪ እዚ ራፊኪ ኣብ ቅድሚ ሲምባ ጠጠው ይብል እሞ ምሉእ ንምሉእ ዘደንገጾ ነገር ይነግሮ። ሙፋሳ ኣይሞተን፣ ብህይወት ኣሎ እዩ ይብሎ። ክሪኦ ይደሊ ተኾይኑ ንኽስዕቦ ይነግሮ እሞ ሲምባ ኣቦኡ ናይ ብሓቂ ብህይወት ዘሎ መሲልዎ ብማእከል እቲ ጫካ እናጎየ ይስዕቦ። ግን ኣብ መጠረሻ ኣብ ሓደ ሩባ ይበጽሑ እሞ ራፊኪ ንሲምባ ናብቲ ማይ ንኽጥምት ይነግሮ። ሲምባ መጀመርያ ናይ ባዕሉ ምንጽብራቕ እዩ ዝርኢ ነይሩ። ግን ራፊኪ ነቲ ማይ ንኽእ ከብሎ እንከሎ እቲ ነጸብራቑ ናብ ናይ ሙፋሳ ይቕየር። ድሕሪ እዚ ብልዕሊኡ ሓያል ደበና ክእከብ ይጅምር። ካብ ማእከሎም ድማ ናይ ሙፋሳ ድምጺ ይወጽእ። ድሕሪ እዚ ንሲምባ መን ምዃኑ ከም ዝረስዕን ንውሽጡ ብደንቢ ገይሩ ንኽርእን ነብሱ ካብቲ ዝግምታ ንላዕሊ ምዃናን ይነግሮ። ዘረብኡ ቀጺሉ ሲምባ ናብ ቤት መንግስቱ ክምለስ ከም ዘለዎን ንጉስ ክኸውን ከም ዝግባእን ይነግሮ። ሲምባ ሕቶ ክሓትት ዕድል እንከይረኸበ ግን ሓያል ንፋስ መጺኡ ነቲ ደበና ይበታትኖ። ሙፋሳ ቅድሚ ደጊሙ ምጥፍኡ ግን ንሲምባ ምሉእ ንምሉእ ዝቐየርኦ ውሱናት ቃላት ይዛረብ። መን ምዃንካ ፈጺምካ ከይትርስዕ፣ ኣነ ድማ ኩሉ ግዜ ኣብ ጎንኻ እየ ዝብል ዘረባ። ሲምባ ደው ኢሉ እናሓሰበ ድሕሪ ምጽናሕ ተገምጢሉ ብፍጥነት ክጎይ ይጅምር። ኣብ ሓንቲ ለይቲ ምሉእ ሰሃራ ኣቋሪጹ ነታ ንገዛኣ ትምለስ ዝነበረት ናላ ይረኽባ። ናብ ገዝኡን ግዝኣቱን ብሓደ ከም ዝምለሱ ይነግራ እሞ ሕጉሳት ኮይኖም ብሓደ እቲ ሰሃራ የቋርጽዎ። ኣብ መጠረሻ ኣብቲ ቆልዓ ኮይኑ ክወርሶ ዝጽበ ዝነበረ ግዝኣት ክበጽሕ እንከሎ ብጣዕሚ ይሓዝን። እቲ ሓደ ግዜ ምልኩዕን በትክልቲ ዝተመልአን ዝነበረ ዓዱ ሰሃራን ሓሙኽሽትን ተቐይሩ ጸኒሕዎ። ንሲምባ ብርሕቀት ዝረኣዮ ዛዙ እናነፈረ ይመጽእ እሞ ዓይኑ ክኣምን ስለ ዘይከኣለ ብታሕጓስ ውንኡ ስሒቱ ናብ መሬት ይወድቕ። እዚ ኩሉ ርሕቀት ደድሕሪኡ እናጎዩ ዝመጹ ቲሞንን ቡምባ እውን ግዝኣቱን ዙፋኑን ንኽምልስ ከም ዝሕግዝዎ ቃል ይኣትይሉ። ድሕሪ እዚ ሓንቲ ሓሳብ ትመጸሎ እሞ ትኹረት ኣብቲ ቤት መንግስቲ ዘለዎ ዛብእ ንምስራቕ ህይወቶም ኣብ ሓደጋ ንምእታይ ፍቓደኛታት ይኾኑ። ዓው ኢሎም እናደረፉን ዕግርግር እናፈጠሩን ናብ እቶም መዛብእ ይኸዱ እሞ ሓሳቦም ተሳኺዑሎም እቶም መዛብእ ንቲሞንን ቡምባ እናሰዓቡ ካብቲ ቤት መንግስቲ ርሒቖም ይኸዱ። በቲ ወገን ስካር ሱራቢ ንግስቲ ንኽትከውን ንኸእምና ኩሉ ዝተኻእሎ ይገብር ኣሎ። ንሳ ግን እንኳን ንሙፋሳ ክመስል ምስኡ ዘቀራርብ ነገር ከም ዘይብሉ ትነግሮ እሞ ቀትላ ወሲኑ ከጥቅዓ ክዘልል እንከሎ ብድሕሪ እቲ እምኒ ሓያል ዘፍርሕ ናይ ኣንበሳ ድምጺ ይሰምዕ። መጀመርያ ኩሎም እቶም መናብስ ክርእይዎ እንከለዉ ሙፋሳ ይመስሎም፣ ግን ወሪዱ ነዲኡ ሱራቢ ሲምባ ምዃኑ ይነግራ። ኩሎም እቶም መናብስ ብጣዕሚ ሕጉሳት ይኾኑ፣ ግን ስካር ኮነ ኢሉ እንታይ ክትገብር ተመሊስካ? ሙፋሳ እኮ ብሰንክኻ እዩ ሞይቱ ኢሉ እቲ ሓቂ ንኽዛረብ የገድዶ። ሲምባ እቲ ናይ ጥፍኣተኝነት ስምዒት ስለ ዘይወጸሉ ብሓቂ ኣብኡ ከም ዝነበረ ክዛረብ እንከሎ ስካር ክጥቀመሉ ይሞክር። ኣቦኻ ቀቲልካ መን ክትደግም መጺኻ ኢሉ ክሓቶ እንከሎ ሲምባ ይጨናነቕ እሞ ንድሕሪት ምስጓም ይጅምር። ኣብ ጫፍ እቲ ገደል ክበጽሕ እንከሎ እንከይተፈለጦ ተንሸራቲትዎ ከምቲ ኣቦኡ ቅድሚ ሞቱ ተንጠልጢልዋ ዝነበረ ይንጠልጠል። ኣብታ ሰዓት ንሳ ስካር ሓንቲ ዓባይ ጌጋ ይፍጽም። ቀስ ኢሉ ናብኡ ይቐርብ እሞ ኣቦኻ ኣነ እየ ቀቲለዮ ኢሉ ብምንዛዝ ከምታ ንሙፋሳ ዘጽድፎ ንሲምባ እውን ከጽድፎ ይዳለ። ሲምባ ብንዴት ይምላእ እሞ ኩሉ ጉልበቱ ተጠቒሙ መሊሱ ንላዕሊ ይድይብ። ጉልበቱ ኣኪቡ ቅንዕ ኢሉ ጠጠው ይብል እሞ ንስካር እቲ ሓቂ ንኽዛረብ ብተደጋጋሚ የፈራርሖ። ኣብ ቀረብኡ ደው ኢላ ዝነበረት ስራቢ ሰሚዓቶ ስለ ዝነበረት እቲ ሓቂ ነተን ካልኦት ኣናብስ ተካፍለን። ስካር ዙፋን ንምውራስ ንጉስ ቀቲሉ ብሓሶት ዝኹሉ ግዜ ገዚእና ኢላ። መውጽኡ ዘይብሉ ስካር ከም ዝተሰዓረ ክርድኦ እንከሎ እቶም ኣዛብእ ንኸጥቅዑ ይነግሮም። ኣብ መጠረሻ እውን እቲ ፈጺሙ ዘይተርፍ ዝነበረ ሓያል ኲናት ይለዓል። እተን ኣናብስ ኣብ ጎኒ ሲምባ፣ እቶም ኣዛብእ ድማ ኣብ እግሪ ሙፋሳ ኮይኖም ይቃለሱ። ኣብቲ ኲናት ዘይተሳተፈ ዳርጋ ኣይነበረን። ዛዙ ብላዕሊ ኮይኑ ትኹረቶም እንትሰርቆም፣ ራፊኪ ድማ ዕንጨይቱ ሒዙ ኣትዩ ኣዛብእ ደጊሞም ከም ዘይትስኡ ርእሶም ይወቕዖም። ቲሞንን ፑምባ እውን ፍርሓቶም ቀቢሮም ምስቶም ኣዛብእ ምግጣም ግቡኦም ይፍጽሙ። ናላ ንሻንዚ እናተቓለሰታ ትጸንሕ እሞ ኣብ መጠረሻ ኩሉ ጉልበታ ተጠቒማ ኣብቲ ገደል ትድርበያ። እቶም ኣዛብእ ከም ዘይስዕሩ ስለ ዝተረድኦም ሓደ ብሓደ ከምልጡ ይጅምሩ። ስካር እውን እቲ ዕግርግር ከም ዕድል ተጠቒሙ ክሃድም ይፍትን፣ ግን ሲምባ ስዒብዎ ናብ ጫፍ እቲ ገደል ብሓደ ይድይቡ። ኣብ መጠረሻ ስካር ብታሕቲ ሓዊ ብላዕሊ ድማ ሲምባ ሒዝዎ መምለጢ ዘይብሉ ይኽበብ። ኣብ መጠረሻ መውጽኢ ክስእን እንከሎ ናብ መሬት ይወድቕ እሞ ንሲምባ ክምሕሮ ይልምኖ። እዚ ኩሉ ንኽገብር ኣዛብእ ከም ዘገደድዎን ብጣዕሚ ክፉኣት መጽለእቲ ፍጡራት ከም ዝኾኑን እንድሕር ደኣ ምሒርዎ ንኹሎም ንኸጥፍኦም ከም ዝሕግዞን ቃል ይኣትየሉ። ስካር እዚ ኩሉ እንትብል ግን ዘይፈለጦ ነገር እቶም ኣዛብእ ብላዕሊ ኮይኖም ብደንቢ ገይሮም ይሰምዕዎ ከም ዝነበሩ እዩ። ሲምባ እናሰምዐ ድሕሪ ምጽናሕ እቲ ትኽክለኛ ንጉስ ክውስኖ ዝኽእል ውሳነ ይውስን። ከምታ ንሱ ንእሽተይ ህጻን እንከሎ ዝበሎ ድማ ህደም፣ ንድሕሪት ከይትጥምት፣ ደጊምካ ድማ ከይትምለስ ኢሉ ይዛረቦ። ስካር ዘይግብኦ ምሕረት እኳ እንተነበረ ፍቓደኛ ኮይኑ ከምልጥ ይዳለ። ዝኸይድ ኣሎ መሲሉ ክልተ ግዜ ድሕሪ ምስጓም ግን ጓሪ ዝተሓወሶ ሓሙኽሽቲ ናብ ናይ ሲምባ ዓይኒ ይድርብየሉ እሞ እንከይተዳለየ የጥቅዖ። እታ ናይ መጠረሻ ባእሶም ኩላ ሓይሎም ዝተጠቐሙላን ዝመረረትን እያ ነይራ። ኣብ መጠረሻ ሙፋሳ ይሰዓር እሞ ናብቲ ሓዊ ከቢብዎ ዝነበረ ብትሕቲኡ ዝጸንሐ ገደል ይጸድፍ። ስካር እቲ ገደል ዋላ ተዘይቀተሎ እቶም ኣዛብእ እቲ ስራሕ ንምውዳእ ይመጹ። ኩሉ ዝበሎ ነገር ሰሚዖም እዮም። እዚ ኩሉ ግዜ ተጠቒሙ ክድርብዮም ከም ዝሓሰበን ይሽውዶም ምንባሩን ይቕረ ክብልዎ ዝኽእሉ ጥፍኣት ኣይነበረን። ስካር ፍሽኽ ኢሉ ንመጠረሻ ግዜ ከመኽንን ክሽውዶምን ይምኩር። ግን ዘረብኡ ንኽውድእ ኣይተጸበይዎን። ሃንደበት የጥቅዕዎ እሞ መጠረሽኡ ከብዶም ይኸውን። ድሕሪ እዚ ሓያል ማይ ምውቃዕ ይጅምር እሞ እቲ ነቒዑን ደሪቑን ዝነበረ መሬት ይሰቲ። እቲ ተቓጺሉ ዝነበረ ሓዊ እውን ይጠፍእ። ህይወት ድማ ቀስ እናበለ ይመጽእ። እቲ ደበና ይጠፍእ፣ ሰማይ እውን ይንጽር እሞ ድሕሪ ዓመታት ንመጀመርያ ግዜ እቲ ግዝኣት ምስ ትኽክለኛ ንጉሱ ይራኸብ። ድሕሪ እዚ ራፊኪ ናብ ሲምባ ይመጽእ እሞ ስቕ ኢሉ እናጠመቶ ድሕሪ ምጽናሕ ከምታ ክውለድ መዓልቲ ዝገበራ ኣብ ግንባሩ ምልክት ይስእለሉ እሞ እቲ ትኽክለኛ ንጉስ ኢሉ ይሸይሞ። ድሕሪ እዚ ኣብታ ቅድሚ ሕጂ ኣቦኡ ጠጠው ኢሉላ ዝነበረ ነዋሕ እምኒ ደው ይብል እሞ ምሉእ ግዝኣቱ ዝስማዕ ድምጺ ከውጽእ እንከሎ እቶም ጠፊኦም ዝነበሩ እንስሳት ይምለሱ። እቲ ደሪቑን ሰሃራ ተቐይሩን ዝነበረ መሬት እውን ክለምዕን ክቑጽልን ይጅምር። ንእሽተይ ሲምባ ወዲ ሙፋሳ ንዓመታት ጠፊኡ ድሕሪ ምጽናሕ ትኽክለኛ ወራሲ ዙፋን ኮይኑ እንትነግስ እናረኣና ፊልምና ይውዳእ። ዘ ላየን ኪንግ ናይ ብዙሓት ሰባት ቁልዕነት ዘጸበቐ ፊልም እዩ። ካብ 10 10 ተሂበዮ ድማ ዝበዝሖ ኣይመስለንን። ንስኹም ካብ 10 ክንደይ ከም ትህብዎ ሓሳብ ርእይቶኹም ኣብ ኮመንት ምክፋልን ከይትርስዑ፣ ቻነልና ሳብስክራይብ፣ ቪድዮታትና ላይክ ብምባል ናይ ወትሩ ግዜ ሓገዝኩም ኣይፈለየና። ደጊምና ብኻልኦት ፊልምታት ክሳብ ንራኸብ ሰናይ ጽንሑ።